ዝርዝር ዜና ኤርትራ ተሳታፍነት ደቂ ኣንስትዮ ብዕዮ ምስ ቀዳሞት 10 ሃገራት ዓለም ከም ትስራዕ ወርልድ ኣትላስ ተባሃለ መርበብ ሓበሬታ ጋዊሑ ሃብቶም ፍረዝጊን ዘዳልዎ ጸብጻብ ሊድያ ተክለማርያም ከተቅርበ እያ እቲ ብ24 ሚያዝያ ዝተዘርግሐ ሓበሬታ ኣብ ኤርትራ 82 ሚእታዊት ካብ ደቂ ኣንስትዮ ኣብ ዝተፈላለዩ ሸቕለት ብንጥፈት ከም ዝዋሳኣ ብምጥቃስ ንኣይስላንድ ኣኸቲላ ተሻዓይተርታ ከም እትሕዝ እዚ ድማ ምስቲ ውሕድ ናይ ናጽነት ዕድሚያ ብምንጽጻር ትጽቢት ዘይግበረሉ ኣዝዩ ዓብ ገስጋስ ምዃኑ ኣስፊሮም ብመሰረት እቲ ወፂ ዘሎ ተርታ ታንዛንያ ቀዳሚቲ ማዳጋስካርን ሩዋንዳን ካልኦትን ሳልሴትን ኔፓል ማላዊ ብሩንዲ ዚምባብዌ ሞዛምቢክን ድማ ክሳብ 8ይ ደረጃ ዝሓዛየን እዚ ንልዑል ተሳትፎ ደቂ ኣንስትዮ ኣብ ማሕበረ ቁጠባዊ መዳይ ኤርትራ ዘርኢ ኣሃዝ ውፅኢት ናይቲ ኣብ ቃልስን ናጽነትን ድሕሪኡ ዝሰዓበ መደባት ቁጠባዊ ሓርነትን ንተሳታፍነት ደቂ ኣንስትዮ ዘተባብዐን ዕድላት ዘርሓውን ፖሊሲ መንግስቲ ምዃኑ እቲ ጽሑፍ ኣነጺሮም ዕቤትን ምዕባለን ደቂ ኣንስትዮ ክብል ምባል ከምኡውን ጾታዊ ምዕሩይነት ንምርግጋጽ ማሕበራውን ስነ-ኣእምራውን ሃስያ ዘለዎም ድሑራት ልምድታት ክውገዱ ስለ ዝግባእ መንግስቲ ኤርትራ ኣብ ሕጋጋቱ ብምስፋር ብዕቱብ ይሰርሕ ከም ዘሎ ይፍለጥ ኣብ ዞባ ማእከል ንእንስሳታት ዘቤት ብሓፈሻ ናቅለባት ድማ ፍላይ ከግበር ኣብ ዝግባእ ክንክንን ምክትታልን ዘተኮረ ርክብ ብ27 ሚያዝያ ተኻይዱ ኣብቲ ሓለፍቲ ምሕዳርን ሰማያዊ ጥዕና እንስሳታትን ዝረኽብሉ ኣኼባ ንኣተሓዛ ኣኽላባትን ምስኡ ዝተኣሳሰሩ ሕግታት ከተማን ጉዳይ ምኽላስ ሕግታትን ስርዓተ ቁፅጥርን ሓደ ሰብ ክሕሶ ዝግባእ ብዝሒ ኣኽላባት ከምኡውን ጉዳይ ምውጋድ ፋሉላት ኣኽላባት ኣብ ዝብሉን ካልኦት ዛዕባታትን ሰፊሕ ዘተ ተኻይዱ ኣማሓዳር ዞባ ማእከል ሜጀር ጀነራል ረመዳን ዑስማን ኣውልያ ኣብ ዝስምዑ ቃል ዕማማት ምቁፅጻር ዘይምሕያሉ ከምኡውን ኣብ ገለ ከባቢታት ግቡእ ኣተሓዛን ክታበትን ኣኽላባት ዘይምክያዱ ካብ ዝጥቀስ ፀገማት ምዃኑ ብምሕባር ነበርቲ ንዝውንንዎም ኣኽላባት ግቡእ ናብዮትን ክገብርሎምን ናብ ትካላት ጥዕና ብምውሳድ ከኽትብዎምን ግዴትኦም ምዃኑ ሓቢሩ ኣኽላባት ግቡእ ክታበትን ኣተኣላለያ ምዘይረኽቡ ካብ እንስሳ ናብ ሰብ ዝመሓላለፍ ሓደገኛ ሕማም ራቢስ ክልከፉ ከም ዝኽእሉ ዝሓበረ ሓላፊ ክፍሊ ማሕበራዊ ኣገልግሎት ዞባ ማእከል ኣቶ ቃል ኣብስላሴ እቲ ጥዕናዊ ስግኣት ንክቕንጠጥ ሕብረተሰብ ግቡእ ናብዮት ክገብርሎም ከም ዝግባእ ኣስሚሩሎም ንምዝጋብ ኣኽላባት ብዝምልከት ኣብ ዝቐረበ መብርሂ ብዝሒ ኣኽላባት ፈሊጥካ ግቡእ ክታበት ንምሃብ ተላብዓን ሓደገኛን ሕማም ራቢስን መሰልቱን ምክልኻል ነቶም ብግቡእ ዘየለዩን ዘየድልዩን ምጉዳልን ፍራይ ዝርግሐ ፋሉላት ኣኽላባት ንምግታእ ሓጋዚ ምዃኑ ተገሊጹ ኣብ መወዳእታ ዝተገብረ ዘተን ዝቐረበ ርእቶታትን ከም መማእዘኒ ስራሕ ተወሲዱ ኣብ ቀረባ መጻእ ኣብ 16 ንኡስ ዞባታት መጽናዕቲ ክካየድ ምዃኑ ተሓቢሩ ቦርድ ሃማዴ 13 ንኡሳን ዞባታት ከተማ ኣስመራ ብ26 ሚያዝያ ቀዳማይ ጉባኤ ቃኒዑ ፕሬዝደንት ሃማዴ ወይዘሮ ተኻጽፋ ሚካኤል ኣብ ዝስማዕቶ ቃል ሙያውን ብቕዓትን ቁጠባዊ ዓቕምን ደቂ ኣንስትዮ ንምዕባይ ከምኡውን ተሳታፍነት ደቂ ኣንስትዮ ኣብ ማሕበረ ቁጠባውን ፖለቲካውን መደባት ንምዕዛዝ ብዕቱብነት ይስራሓሉ ከም ዘሎ ገሊጻ ሓላፊት ጨንፈር ፖለቲካውን ውድባውን ጉዳያት ሃማዴ ዞባ ማእከል ወይዘሮ ሰሎሜ ገብረስላሴ ብወገና ሃማዴን ማዕርነትን ምዕባለን ደቂ ኣንስትዮን ዝሃሲ ድሑር ልምድታት ምቅላስ ምስ መሻርክቲ ኣካላት ይነጥፍ ከም ዘሎ ብምሕባር ኣባላት ብዝሰርሕሉ ትካላትን ብዝነብራሉ ከባቢታት ውዳቤታትን ኣሒለን ብንቕሓት ክሳተፋ ፀዊዓ ሓድሽ ጠናፈ ቦርድ ሃማዴ ንኡስ ዞባታት ኣስመራ ነቲ ክትግበር ዝተወጠነ መደባት ማሕበር መሰረታውን ኣገዳስን እዩ ዝበለት ንምሕዳር ዞባ ማእከል ወኪላ ቃል ዘስምዐት ሓላፊት ክፍሊ ቱሪዝም ወይዘሮ ሊያ ገብረኣብ ወገና ምሕዳር ዞባ መደባት ማሕበር ንምዕዋት ኣበርክትኡ ከም ዘዕዝዝ ኣረጋጊጻ ኣብ መወዳእታ ተጋባእቲ ሓዳስ ኣካያዲት ኣካል መሪፀን ኣብ ዞባ ፈሮት መሓላለፍቲ ሕማማት ብሓፈሻ ሕማም ዓሶኻ ኣብ ፍላይ ንምቁፅጻር ምስ መሻርክቲ ምትሕባር ውፅኢታዊ ስራሕ ይዕመም ከም ዘሎ ሓላፊ ማእከል ጥዕና ንኡስ ዞባ ነርስ መርሃዊ ሓድጉ ገሊጹ ምስ ነበርቲ ሮብሮብያ ማሕፊድ ዓረብቶን ሩባ ሓዳስን ኣብ ዝተኻየደ ኣኼባ ነርስ መርሃዊ እቲ ከባቢታት ዓሳቢ ምዃኑ ምስ ምህጣር ክራማት ተርእዮ ሕማም ዓሶ ልዑል ምዃኑ ብምልካት ብውህደት ሰብ ሞያ ጥዕናን ሕብረተሰብን መልከፍቲ ናይቲ ሕማም እናነከየ ይመጽእ ከም ዘሎ ኣብሪሆም ኣማሓዳር ንኡስ ዞባ ፈሮ ኣቶ ዳዊት እምባያ ብወገኑ ተመዝጊቡ ዘሎ ዓወት ድምር ውፅኢት ናይቲ ሕማም ዓሶን ምቁፅጻር ዝተኻየደ ከም ዝሰረቱ ከባቢያዊ ፅሬት ምዃኑ ጠቂሱ ንዝበለፀ ውፅኢት ህዝቢ ፅሬት ከባቢኡ ክሕሉን ግቡእ ኣጠቓቕማ ናምስያ ከዘውትርን ተላቢዩ